ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ጥዑሙ ዝመቀረ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ። ቢኒ ብርኪ ሓፂን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን። ውድድራት ብሽክለታ ናይዚ ዓመት ውድድር ናብ ምዝዛም ገጾም ተቓሪቦምሉ ኣብ ዘለውሉ ግዜ፣ ኣብ ዝሓለፉ መዓልታት ኣብ ታሪኽ ብሽክለታ ኣፍሪቃን ኤርትራን ተበጺሑ ዘይፈልጥ ሓደ ዓቢ ብስራት ተሰሚዑ ነይሩ። እቲ ብስራት ድማ ኣባል ኢንተርማርሽ ዋንቲ ኤርትራዊ ቢንያም ግርማይ ኣብቲ ኣብ ውድድራት ብሽክለታ ካብ ዝዕደሉ ሽልማታት ሓደ ኣብ ዝኾነ ቬለ ዲኦር ተሓጽዩ ዝብል እዩ። ብኣዳለውቲ ሽልማት ብሉጽ ተጻዋታይ ኩዕሶ እግሪ ባሎን ዲኦር ዝኾነት ፈረንሳዊት መጽሔት ለኢኩፕ ዝዕደል ቬለ ዲኦር ኣብ ሓደ ናይ ውድድር ዓመት ብሽክለታ ብሉጽ ብቕዓት ንዘርኣየ ተቐዳዳማይ ዝዕደል ሽልማት እዩ። ቢንያም ግርማይ ድማ ኣካል ናይቶም ነዚ ሽልማት ተሓጽዮም ዘለዉ 10 ተቐዳደምቲ ብምዃን ኣብ ታሪኽ ብሽክለታ ኤርትራን ኣፍሪቃን ኢንተርማርሸን ናይ ፈለማ ተቐዳዳማይ ነዚ ሽልማት ዝተሓጽየ ብምዃን ፍሉይ ምዕራፍ ገንጺሉ። ንሽልማት ቬሎ ዲኦር ተሓጽዮም ዝርከቡ ተቐዳደምቲ እዞም ዝስዕቡ እዮም። ታደይ ፖጋቻ፣ ሬሚኮ ኤቨኖፐል፣ ዮናስ ቪንጌጋርድ፣ ፕሪሞዝ ሮግሊች፣ ማቲው ቫንደርፖል፣ ማርክ ሂርሺ፣ ማቲዮ ጆርጊንሰን፣ ቤን ኦኮነርን ቲም ሜሪለርን እዮም። ቬለ ዲኦር ከምቲ ኣቐዲሙ ኣብ ላዕሊ ዝተገልጸ ንተቐዳደምቲ ብሽክለታ ዝዕደል ሽልማት ኮይኑ፣ ኣብ 1992 ፈረንሳዊት ናይ ብሽክለታ መጽሔት ቬሎ መጋዚን ዝተኣታተወ እዩ። ካብቲ ግዜ እቲ ጀሚሩ ድማ እዚ ሽልማት ዓመታዊ ንብሉጽ ዓወታትን ውጽኢታትን ዝተጎናጸፈ ተቐዳዳማይ ክዕደል ጀሚሩ። ን29 ዓመታት ንደቂ ተባዕትዮ ጥራይ ሽልማት ክዕደል ድሕሪ ምጽናሕ ድማ፣ ካብ 2022 ኣትሒዙ ንደቂ ኣንስትዮ ተቐዳደምቲ ክዕድል ጀሚሩ። ኣብ 2022 ኔዘርላንዳዊት ቫን ቨሊተን ኣነሚክ ብኹሉ ተሸላሚት ናይዚ ሽልማት ክትከውን እንከላ፣ ዝሓለፈ ዓመት ድማ ጓል ሃገራ ሆላንዳዊት ቫለሪን ደሚ ተዓዋቲት ናይዚ ሽልማት ኮይና። ኣሜሪካዊ ላንስ ኣርምስትሮንግ ነዚ ሽልማት ን5 ዓመታት ብምዕዋት ክብረ ወሰን ሒዙ እኳ እንተነበረ፣ ሓይሊ ዝህብ መድሃኒት ምጥቃሙ ድሕሪ ምርግጋጹ ግን እቲ ክብሪ ተመንጢሉ እዩ። ካብቲ ዘሕዝን ግን እቲ ናይ ኣርምስትሮንግ ሽልማታት ነቲ ካልኣይ ተርታ ዝሓዘ ተቐዳዳማይ ክዕደል ብዘይምኽኣል እዩ። ድሕሪ ኣርምስትሮንግ ነዚ ሽልማት ኣብ ኣርባዕተ ኣጋጣሚታት ዝተዓወተሉ ስጳኛዊ ኣልቤርቶ ኮንታዶር እዩ ብብዙሕ ዓወታት ክብረ ወሰን ሒዙ ዝጓዓዝ ዘሎ። ብሪጣንያዊ ክሪስ ፍሩም ድማ ብሰለስተ ዓወታት ናይዚ ሽልማት ይኽተሎ። ብዘይካዚ ኣብቲ ሎሚ ዓመት 6 ታሕሳስ ዝዕደል ሽልማት ቬለ ዲኦር ንብሉጽ ፈረንሳዊ ተቐዳዳማይ ዝዕደል ቬለ ዲኦር ፍራንሳይስን ካብ 2023 ዝፈለመ ንዝበለጸን ንዝበለጸትን ተቐዳዳሚት ናይ ክላሲክ ውድድራት ኣፍልጦ ዝህብ ትሮፊ ኤዲ መርክስን ክዕደል እዩ። ነዚ ሽልማት ተሓጽዮም ዝርከቡ ተቐዳደምቲ ኣብዚ ዓመተ ውድድር ዝተጎናጸፍዎ ዓወታት ምስ እንዕዘብ፣ ኣባል ሆላንዳዊት ጋንታ ሊዝ ባይኬት ቪዝማ ዮናስ ቪንጌጋርድ ንዝሓለፉ ክልተ ናይ ውድድር ዓመታት ኣብ ዝኣተወቶም ውድድራት ዓብላሊት ዝነበረት ቲም ቪዝማ ሎሚ ዓመት ኣይግድን። በታ ቀንዲ መቐናቕንታ ዩናይትድ ኣረብያን ኤምሬትስ ብሉይ ጸብለልታ ተበሊጽያ ነዛ ውድድር ዓመት ትዛዝማ ዘላ። ብፍላይ ድማ ቀንዲ ቀላስ ናይዛ ጋንታ ዮናስ ቪንጌጋርድ ብታደይ ፖጋቻ ብሩይ ዓብላልነት ተዋሒጡ ዝሓለፈላ ዓመተ ውድድር እዩ ዘፋኑ ዘሎ። ቪንጌጋርድ ኦግራን ካሚኖን ተሪኖ ኣድሪያቲኮን ዝኣመሰሉ ዓወታት ድሕሪ ምዕጉንጻፉ፣ ኣብ ወርሒ ሚያዝያ ኣብ ስጳኛ ኣብ ዝተኻየደ ባስኬ ካንትሪ ድሕሪ ዘጋጠሞ ንህይወቱ ኣዝዩ ዓቢ ሓደጋ ዝነበረ መውደቕቲ ድሕሪ ምእንጋዱ፣ ድሒሩ እኳ ናብ ኮረሻ ብሽክለታ ክምለስ እንተኸኣለ፣ ናይ ዝሓለፉ 2 ዓመታት ክብሩ ግን ክመልሶ ተጸጊሙ እዩ። እቲ ኣብ ቱር ዲ ፍራንስ ሃንደበት በሪቑ ን2 ዓመታት ብተኸታታሊ ክዕወተሉ ዝበቕዐ ተቐዳዳማይ፣ ድሕሪ መውደቕቱ ን2 መዓልታት ኣብ ICU ጸኒሑ ሃለዋት ፈሊጡ። ነዊሕ ግዜ ዝወሰደ ናይ ተሃድሶ ግዜኡ ዛዚሙ ድማ፣ ኣብ ቱር ዲ ፍራንስ ናይ ዝሓለፉ 2 ዓመታት ክብሪ ንምዕቃብ ኣንጻርቲ ኣብ ፍሉይ ቁመና ዝነበረ ፖጋቻ እዩ ተፋጢጡ። ንፖጋቻ ዝዳሮ ቁመና ሒዙ ብዘይምቕራቡ ድማ ብዓብላሊ ናይ ግዜ ፍልልይ በቲ ስሎቬንያዊ ተበሊጹ ካልኣይ ተርታ ሒዙ። ቪንጌጋርድ ናይዚ ዓመት ውድድራቱ ብውህሉል ግዜ ንዙር ፖላንድ ድሕሪ ምዕዋት እዩ ዛዚምዎ። እቲ ቀንዲ ምኽንያት ቪንጌጋርድ ብኣግኡ ውድድር ከቋርጽ ዘደረኾ ምኽንያት ድማ ንካልኣይ ግዜኡ ኣቦ ድሕሪ ምዃኑ ምስ ስድራ ቤቱ እኹል ግዜ ከሕልፍ ብምድላይ እዩ። ቪንጌጋርድ ኣብዚ ዓመት ምስ ዘጋጠሞ ብድሆታት ብምንጽጻር ኪንዮ ምምዝጋብ ዓወታት ዳግማይ ነብሱ ኣብ ኮረሻ ብሽክለታ ክርእያ ምብቅዑ ከም ዘሓጎሰ እዩ ገሊጹ። ካልኣይ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች። ፕሪሞዝ ሮግሊች ከም ተጻወቲ ኩዕሶ እግሪ ካብ ትሕቲ ጽላል ወሰንቲ ተጻወቲ ንምውጻእ ዝገብሮ መስርሕ ተኸቲሉ እዩ ካብታ ን8 ዓመታት ዝተጻወተላ ቲም ቪዝማ ናብ ቦራ ሃንስግሮ ተጸንቢሩ። ቲም ቪዝማ ናብ ዝኣተወቶ ውድድራት ንዮናስ ቪንጌጋርድ ንምዕዋት ንከም ሮግሊች ከም ሓገዝቱ ጌራ ተእትዎም ብምንባራ ዘይተዋሕጠሉ ሮግሊች ባዕሉ መሪሑ ንዕኡ ክተዕውት ትቃለስ ጋንታ ንምርካብ ድሕሪ ዘካየዶ ጻዕሪ እዩ ኣብ ጀርመናዊት ጋንታ ቦራ ሃንስግሮ ቦታ ረኺቡ። ትንሳኤ ኣሜሪካዊ ሴፕ ኩስ ኣብ ቲም ቪዝማ እውን ካብቲ ንሮግሊች ካልእ ጋንታ ክደሊ ዝቐሰቦ ብኻልኣይ ደረጃ ረቋሒ ምዃኑ እውን ብዙሓት ይሰማምዑ እዮም። ሮግሊች ከምቲ ዝገበሮ ትጽቢት ድማ ኣብታ ብትካል ሬድ ቡል ክትምወል ጀሚራ ዘላ ቦራ ከም መራሒ ጋንታ ኮይኑ ናብቲ ዝዓበየ ናይ ግራንድ ቱር ውድድራት ቱር ዲ ፍራንስ ይኣትዩ። ኣብ ባስኪ ካንትሪ ኣጋጢምዎ ዝነበረ ማህረምቲ ንምድላዋቱ ስለ ዝዓንቀፎ ግን ኣብ ቱር ዲ ፍራንስ ውጽኢታዊ ክኸውን ኣይከኣለን። ኣብ መበል 12 መድረኽ ናይቲ ውድድር ወዲቑ ካብቲ ውድድር ክእለዩ ተገዲዱ። ቅድሚ ምጅማር ቱር ዲ ፍራንስ ኣብ ዝነበረ ውድድር ዶፊነ ክልተ ናይ መድረኽ ዓወታት ዝርከብዎ ብውህሉል ግዜ ተዓዊቱ እዩ። ነቲ ኣስተማቒርዎ ዘይፈልጥ ዓወት ቱር ዲ ፍራንስ ንምጉንጻፍ ኣትዩ ነይሩ። ሮግሊች ካብ ቱር ዲ ፍራንስ ብምኽንያት መውደቕቲ ምስ ተኣልየ ቀጻሊ ጠመትኡ ንቮልታ ስጳኛ ምዕዋት ገይሩ። ከምቲ ዝወጠኖ ሰሚሩ ድማ ሮግሊች ንራብዓይ ግዜኡ ንቮልታ ስጳኛ ክዕወተሉ በቒዑ። ሮግሊች ንቮልታ ስጳኛ ናይዚ ዓመት ምዕዋቱን ንራብዓይ ግዜኡ ክዕወተሉ ምኽኣሉን ዝብል ክብርታት ሒዙ ኣንጻር ትሽዓተ ተቐዳደምቲ ንሽልማት ቬሎ ዲኦር ንምዕዋት ከም ሕጹይ ቀሪቡ። ሳልሳይ ቤልጁማዊ ኣባል ሶዳል ኩዊክስቴፕ ሬሚኮ ኤቨኖፐል። ድሕሪ ዝተወሰኑ ዓመታት ንውድድራት ብሽክለታ ዓለምና ክብሕቶ ትጽቢት ተገይሩሉ ዝርከብ ቤልጁማዊ ሬሚኮ ኤቨኖፐል ኣብዚ ኣብ ምዝዛም ዝርከብ ዓመተ ስፖርት ኣብ ፖርቱጋል ብዘካየዶ ፊጌርዋ ክላሲክን ቮልታ ኣልጋርቬን ብምዕዋት እዩ ነዚ ዓመት ብጽቡቕ ተበጊሱ። ኣብ ፓሪስ ኒስ ኤቨኖፐል ዋላ እኳ ኣብ መወዳእታ መድረኽ ዕዉት ኮይኑ ክወጽእ እንተኸኣለ፣ ኣብ ናይ ውህሉል ግዜ ግን ብኣሜሪካዊ ኣባል ቲም ቪዝማ ማቴዮ ጆርጊንሰን ተበሊጹ እዩ ካልኣይ ተርታ ሒዙ። ድሕሪ ፓሪስ ኒስ ኤቨኖፐል ኣብ ባስኪ ካንትሪ ንምስታፍ እዩ ናብ ስጳኛ ኣምሪሑ። ኤቨኖፐል ምስ ሮግሊች፣ ቪንጌጋርድን ናትናኤል ተስፋጽዮንን ብተመሳሳሊ ከቢድ ሓደጋ ኣጋጢምዎ ድማ ነዊሕ እዋናት ካብ ኮረሻ ብሽክለታ ወሪዱ። ምስ ሮግሊች ብተመሳሳሊ ድማ ኣብ ክራይተሪዩም ዶፊነ ናብ ውድድር ተመሊሱ። ኣብ ዶፊነ ሬሜኮ ንውድድር ክሮኖሜተር ክዕወተሉ እንከሎ፣ ኣብ ናይ ግዜ ውድድራት ግን ኣድማዒ ክኸውን ኣይተራእየን። ሬሜኮ ኣብ በኹሪ ናይ ቱር ዲ ፍራንስ ተሳትፉ ኣንጻርቶም ሓያላት ተቐዳደምቲ ክጸምድ ከም ዝኽእል ብምምስካር ድማ ካብቲ ካልኣይ ተርታ ሒዙ ውድድሩ ዝዛዘመ ዮናስ ቪንጌጋርድ ብልዕሊ 3 ደቓይቕ ድሒሩ ሳልሳይ ተርታ ብምሓዝ ዝቕጽል ዓመት ተመክሮ ደሊቡ ክምለስ ዝኽእል ወርቃዊ ግዜ ኣሕሊፉ። ኣብ ቱር ዲ ፍራንስ ኣብ ፖድየም ዘደይቦ ዓወት ሒዙ ድሕሪ ምዝዛሙ ኣብ ኦሎምፒክ ፓሪስ ተሰሪዖም ዝነበሩ ክልተ ውድድራት ናይ ውልቂ ናይ ግዜ ውድድርን ናይ ጽርግያ ውድድርን ንክልቲኦም ደሪቡ ብምዕዋት ኣብ ታሪኽ ናይ ፈለማ ተቐዳዳማይ ንክልቲኦም ውድድራት ብሽክለታ ኦሎምፒክ ክዕወተሎም ዝኸኣለ ተቐዳዳማይ ብምዃን ሓድሽ ክብረ ወሰን ሰኒዱ። ኤቨኖፐል ሓጺር ዕረፍቲ ወሲዱ ናብ ሻምፒዮን ዓለም ስዊዝ እዩ ኣቕኒዑ። ንናይ ውልቂ ናይ ግዜ ውድድር ሻምፒዮን ዓለም ንሳልሳይ ግዜኡ ብተኸታታሊ ክዕወተሉ እንከሎ፣ ኣብቲ ብዓወት ታደይ ፖጋቻ መዛዘሚ ዝረኸበ ናይ ጽርግያ ውድድር ሻምፒዮን ዓለም ድማ ሓምሻይ ተርታ ሒዙ። ኤቨኖፐል ኣብ ኤል ሎምባርዲያ ንታደይ ስዒቡ ካልኣይ ተርታ ብምሓዝ እዩ ናይዚ ዓመተ ስፖርት ውድድሩ ዛዚሙ። ድርብ ዓወታት ኦሎምፒክ ፓሪስ ድማ ካብቲ ንሽልማት ቬሎ ዲኦር ክሕጽዮ ካብ ዝገበርዎ ረቋሒታት ምዃኖም እዩ ዝግለጽ። ራብዓይ ኣባል ኢንተርማርሼ ዋንቲ ኤርትራዊ ቢንያም ግርማይ። ቢንያም ግርማይ ኣብ 32 ዓመታት ሽልማት ቬሎ ዲኦር ተሓጽዩ ዘሎ ፋልማይ ኣፍሪቃዊ እዩ። ብዘይካዚ ቢንያም ግርማይ ምስኡ ንሽልማት ቬሎ ዲኦር ንምዕታር ተሓጽዮም ካብ ዘለዉ ትሽዓተ ተቐዳደምቲ እቲ እንኮ ካብ ናይ GC ወይ ድማ ናይ ግዜ ተቐዳዳማይ ወጻኢ እዩ። እቶም ትሽዓተ ኣብ ናይ ግዜ ውድድራት ዝወዳደሩ ኮይኖም፣ ቢንያም ግርማይ ግን ክኢላ ናይ ቅጽበታዊ ውድድር ተቐዳዳማይ እዩ። ስለዚ ምሕጻይ ቢንያም ግርማይ ኣብዚ ሽልማት ብኩሉንትኑ ፍሉይ ይገብሮ። ቢንያም ኣብ ወርሒ ጥሪ ናይዚ ዓመት ኣብ ኣውስትራልያ ኣብ ዝተኻየደ ሳርፍ ኮስት ክላሲክ ቀዳማይ ኮይኑ ብምዕዋት እዩ ነዚ ናይ ውድድር ዓመት ብድሙቕ ዓወት ተበጊሱላ። ኣብ ወርሓት ለካቲትን መጋቢትን ኣብ ናይ ክላሲክ ውድድራት ዝተጸምደ ቢንያም ግርማይ ኣብተን ክልተ ወርሓት ኣብ ገንት ወቨልገም ዝሓዞ ሻውዓይ ተርታ እቲ ዝበለጸ ደረጅኡ ነይሩ። ናብ ጂሮ ዲ ኢታልያ ዘቕንዐ ቢንያም ግርማይ ብሓያል ዝናብ ኣብ ዝተሰነየ ራብዓይ መድረኽ ወዲቑ፣ ካብቲ ቅድሚ 2 ዓመታት ፋልማይ ናይ ግራንድ ቱር ናይ መድረኽ ዓወት ዝተጎናጸፈሉ ጂሮ ዲ ኢታልያ ተኣልዩ። ቀልጢፉ ካብ ኩረሻ ብሽክለታ ተመሊሱ ድማ ንሰርኪት ፍራንኮ ቤልጀ ተዓዊቱሉ። ኣብ ሻምፒዮን ኤርትራ ኣብ ናይ ግዜ ውድድር ሳልሳይ ተርታ ድሕሪ ምሓዙ ኣብ ቱር ዲ ፍራንስ ብኾሪ ናይ መድረኽ ዓወት ንምምዝጋብ ተልእኾ ኢንተርማርሼ ሒዙ ኣትዩ። ቢንያም ኪንዮ ተልእኾ ሰለስተ ናይ መድረኽ ዓወታት ቱር ዲ ፍራንስ ብምምዝጋብ ወናኒ ቀጠልያ ማልያ ቱር ዲ ፍራንስ ብምዃን ተዘካሪ ውድድር የሕሊፉ። ናይ ፈለማ ጸሊም ኣፍሪቃዊ ዕዉት መድረኽ ዙር ፈረንሳ፣ ኣርባዕተ ናይ መድረኽ ዓወታት ግራንድ ቱር ዝተጓናጸፈ ኣፍሪቃዊ፣ ፈላማይ ኣፍሪቃዊ ወናኒ ቀጠልያ ናይ ነጥቢ ማልያ ዙር ፈረንሳ ዝብሉ ክብርታት ኣብዛ ዓመተ ውድድር ብስም ቢንያም ግርማይ ዝተቐብኡ ክብረ ወሰናት እዮም። ኣብዚ ግዜ እዚ ናይዚ ዓመት ውድድራቱ ዛዚሙ ዝርከብ ቢንያም ግርማይ ኣብ ናይ ክላሲክ ውድድራት በመር ክላሲክ ሳልሳይ፣ ኣብ ግራንድ ፕሪክስ ኩቤካ ድማ ካልኣይ ተርታ ምሓዙ ይፍለጥ። ቢንያም ግርማይ ኣብዚ ዓመት ብሓፈሻ ን71 መዓልታት ኣብ ውድድር ተጸሚዱ 11,773 ኪሎ ሜትር ብምዝዋር ንዕኡ ንጋንቱን ንሃገሩን 3,352 ናይ UCI ነጥቢ ኣዋህሊሉ። ሓምሻይ ኣባል ዩናይትድ ኣራብያን ኤምሬትስ ስዊዘርላንዳዊ ማርክ ሂርሺ። ስዊዘርላንዳዊ ማርክ ሂርሺ ኣብዚ ዓመት ኣብ ገለ ቅጽበታዊ ውድድር ዘይተዛዘሙ ውድድራት ተዓዊቱ እዩ። እዚ ኣባል ናይዚ ግዜ ዝሓየለት ጋንታ ዩናይትድ ኣራብያን ኤምሬትስ ዝኾነ ማርክ ሂርሺ ኣብዚ ዓመተ ስፖርት ንፋውንድሮም ክላሲክ ክዕወተሉ እንከሎ ኣብ ሆላንድ ዝካየድ ኣምስተል ጎልድ ሬስ ተሰሚዑ ዓቢ ውድድር እውን ካልኣይ ተርታ ሒዙ እዩ ዛዚምዎ። ንዙር ቼክ ሪፓብሊክ እውን ምስ ናይ መድረኽ ዓወታት ጠርኒፍዎ እዩ። ማርክ ሂርሺ ኣብ ወርሓት ነሓሰን መስከረም ንክላሲካ ሳን ሰባስቲያን፣ በርታግ ንክላሲክ GP ኢንዳስትሪያ፣ ኮፓ ሳባስቲንን ንዝኽሪ ማርኮ ፓንታኒን ዝካየዱ ዓበይቲ ውድድራት ተዓዊቱሉ እዩ። ኣብ ዙር ላክሰምበርግ ቀጻልነት ዓወት ከውሕስ ዘይከኣለ ሂርሺ ኣብዚ ሒዝናዮ ዘለና ወርሒ ጥቅምቲ ንመወዳእታ ግዜ ንኮፓ ኣጎስቲኒ ተዓዊቱሉ። ማርክ ሂርሺ ኣብዚ ዓመተ ስፖርት ሸውዓተ ዓወታት ኣመዝጊቡ ምስ ዩናይትድ ኣራብያን ኤምሬትስ ዝነበሮ ውዕል ዛዚሙ ዝቕጽል ዓመት ብማልያ ናይ ሃገሩ ጋንታ ቱዶር ውድድራቱ ከካይድ እዩ። ሻድሻይ ኣባል ኣልፔሲን ሆላንዳዊ ማቲው ቫንደርፖል። ማቲው ቫንደርፖል ሎሚ ዓመት ኣብ ዝተወሰኑ ዓበይቲ ውድድራት እንተዘይኮይኑ እዚ ዓመት ብዙሕ ውድድራት ዘየካየደላ ዓመት እያ። ዝሓለፈ ዓመት ኣብ ግላስኮ ስኮትላንድ ተኻይዱ ንዝነበረ ሻምፒዮን ዓለም ዝተዓወተሉ ቫንደርፖል ናይ ሎሚ ዓመት ውድድራቱ ንሻምፒዮንነቱ ኣፍልጦ ብእትህብ ቀስተ ደመናዊት ማልያ ለቢሱ ኣብ ሚላኖ ሳንሬሞ ውድድሩ ፈሊሙ። ቫንደርፖል ኣብ ሚላኖ ሳንሬሞ ወዲ ጋንቱ ያስፐር ፊሊፕሰን ክዕወተሉ ናይ ወትሩ ኣበርክቶ ተጻዊቱ። ትምክሕተኛ ተቐዳዳማይ ምዃኑ ዝንገረሉ ቫንደርፖል ንኢስሪ ሳክሶ ክላሲክ ድሕሪ ምዕዋቱ ኣብ ሳልስቱ ኣብ ገንት ወቨልገም ብኣባል ሊድል ትሬክ ዴንማርካዊ ማድስ ፔደርሰን ተሳዒሩ። ቫንደርፖል ቀጺሉ ክዕወተለን ወጢንወን ንዝነበረ ዙር ፍላንደርስን ፓሪስ ሩባይክስን ተዓዊትለን። ማቲው ቫንደርፖል ቅድሚ ናብ ቱር ዲ ፍራንስ ምእታዉ ኣብ ሌጄ ባስቶኔ ሌጄ ሳልሳይ ተርታ ሒዙ ንያስፐር ፊሊፕሰን ንምሕጋዝ ናብ ፈረንሳ ኣቕኒዑ። ያስፐር ፊሊፕሰን ሰለስተ መድረኻት ቱር ዲ ፍራንስ ክዕወት ድማ ግደ እዚ ሆላንዳዊ ብቐሊሉ ዘይግመት ነይሩ። ቫንደርፖል ንዙር ፈረንሳ ከም መዳለዊ ኦሎምፒክ ከም ዝተጠቐመሉ ብምግላጽ እዩ ናብ ናይ ጽርግያ ውድድር ኦሎምፒክ ኣቕኒዑ። ኣብታ ሬሜኮ ኤቨኖፐል ዝሰዓራ ጸወታ ድማ መበል 12 ተርታ ሒዙ። ኣብ ዙር ላክሰምበርግ ሓንቲ ናይ መድረኽ ዓወት ዝተጎናጸፈ ቫንደርፖል ናይዚ ዓመት ውድድራቱ ሻምፒዮን ዓለም ኣብ ጸጸርን ሓመድን ዝካየዱ ውድድራት ብምዃኑ እዩ ዛዚምዋ። ክልተ ብደረጃ ሞኒመንት ዝልክዑ ዓወታት ድማ እዮም ንሽልማት ቬሌድኦር ከሕጽይዎ ኣብቂዖሞ ዘለዉ ንማቲው ቫንደርፖል። ሻውዓይ ኣባል ዩናይትድ ኣረብያን ኤምሬትስ ስሎቬንያዊ ታደይ ፖጋቻ። ነዚ ሽልማት ክዕወተሉ ልዑል ግምትን ተኽእሎን ተዋሂብዎ ዘሎ ሻምፒዮን ዓለም ታደይ ፖጋቻ እዩ። እዚ ስሎቬንያዊ ኣብዚ ዓመተ ውድድር ነፍሲ ወከፍ ዝኣተዎ ውድድር ተዓዊቱሉ እዩ። ኣብዚ ዓመት ብሰለስተ መቐናቕንቱ ጥራይ እዩ ኣብ ናይ ሓደ መዓልቲ ውድድራት ተሳዒሩ። ኣብ ሚላን ሳንሬሞ ብያስፐር ፊሊፕሰን፣ ኣብ ግራንድ ፕሪክስ ኩቤካ ብሚካኤል ማቲውስ፣ ኣብ ተረ ቫል ዩኒቨርሰነ ድማ ብሰንኪ ዝናብ እቲ ውድድር ተቋሪጹ። ስትራንደ ቢያንቺ፣ ዙር ካታሎንያ ምስ ኣርባዕተ መድረኻት፣ ሌጄ ባስቶኔ ሌጄ፣ ጂሮ ዲ ኢታልያን ዙር ፈረንሳን ምስ ሽዱሽተ ናይ መድረኽ ዓወታት፣ ግራንድ ፕሪክስ ሞንትሪያል፣ ጂሮ ዴል ኢሚልያ፣ ግራንድ ፕሪክስ ሞንትሪያል፣ ዙር ሎምባርዲያን ሻምፒዮን ዓለምን ገለ ካብቶም 24 ዓወታት ታደይ ፖጋቻ ናይዚ ዓመት እዮም። ናይዞም ዓወታት ፍልይ ዘብሎ ብመሳጢ ብቕዓቱ ክዛዝሞም ምኽኣል እዩ። ንስትራንድ ቢያንቺ ንምዕዋት 80 ኪሎ ሜተር፣ ንሻምፒዮን ዓለም ንምዕዋት ድማ 100 ኪሎ ሜተር በይኑ ተጓዒዙ ካብ ዝተዓወቶም መሰጥቲ ዓወታት ፖጋቻ እዮም። ሻምናይ ኣውስትራልያዊ ኣባል AG2R ቤን ኦኮነር። እዛ ዓመት ኣውስትራልያዊ ቤን ኦኮነር ሓንቲ ካብተን ብፍሉይ ዘኪርወን ዝሓልፍ ዓመታት እያ። ቤን ኦኮነር ኣብዚ ዓመት ኣብ ወርሒ ለካቲት ንቮልታ ቺክሊስቲካ ተዓዊቱሉ። ኣብ ዙር ሕቡራት ኢማራት ዓረብ ካብ ዕዉት ሌነርት ቫን ኢትቨልት ብክልተ ክሊታት ድሒሩ ካልኣይ ተርታ ሒዙ። ኣብ ጥልያን ኣብ ዘካየዶም ክልተ ውድድራት ድማ ኣብ ቶሪኖ ኣድሪያቲኮ ሓምሻይ፣ ኣብ ዙር ኣልፕስ ድማ ካልኣይ ተርታ ሒዙ ውድድሩ ዛዚሙ። ቤን ኦኮነር ኣብቲ ሓደ ካብ ዕላማታቱ ዝኾነ ጂሮ ዲ ኢታልያ ራብዓይ ተርታ ሒዙ ወዲእዎ። ቀጺሉ ዝሰዓበ ውድድር ኦኮነር ቮልታ ስጳኛ እዩ ነይሩ። ኣብ ሻድሻይ መድረኽ ናይ መድረኽ ዓወት ብምምዝጋብ ድማ ንመራሒ ናይቲ ውድድር እትወሃብ ቀያሕ ማልያ ለቢሱ ንዝስዕብዎ ዝነበሩ ተቐዳደምቲ ናይ ልዕሊ 5 ደቃይቕ ጋግ ኣንጺፉ። ቤን ኦኮነር ንመሪሕነት ቮልታ ስጳኛ ክሳብ መበል 19 መድረኽ ከሳልዮ እኳ እንተኸኣለ፣ ኣብ ናይ መወዳእታ ክልተ መድረኻት መሪሕነቱ ብፕሪሞዝ ሮግሊች ተመንጢሉ ካልኣይ ተርታ ሒዙ ውድድሩ ዛዚሙ። ኣብ ሻምፒዮን ዓለም ንታዴ ፖጋቻ ተኸቲሉ ተዓዋቲ ብሩር መዳልያ ክኸውን ዝበቕዐ ቤን ኦኮነር ኣብ ሚክስድ ሪለይ ናይቲ ውድድር ንሃገሩ ወርቂ ካብ ዘግዘምዋ ተቐዳደምቲ ሓደ እዩ። ቤን ኦኮነር ናይ AG2R ውዕሉ ዛዚሙ ዝቕጽል ዓመት ናብ ጃይኮ ኣልኡላ ተጸንቢሩ ክጻወት ኣብ ምሉእ ምርድዳእ በጺሑ ኣሎ። ታሽዓይ ኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰን። ማቴዎ ጆርጊንሰን ኣብዚ ዓመት ውድድር መድሕን ጋንቱ ምዃኑ ዘመስከረላ ዓመት የሕሊፉ። ጆርጊንሰን ንፓሪስ ኒስን ድዋርስ ቱር ቭላንደርስን ዝኣመሰሉ ዓበይቲ ናይ ሓደ መዓልቲ ውድድራት ተዓዊቱሎም እዩ። ናብ ዶፊነ ከም መዳለዊ ንዙር ፈረንሳ ኢሉ ኣብ ዝኣተወሉ ድማ ካብ ዕዉት ናይቲ ውድድር ፕሪሞዝ ሮግሊች ብ9 ክሊታት ድሒሩ ካልኣይ ተርታ ሒዙ ውድድራቱ ዛዚሙ። ጆርጊንሰን ኣብ ቱር ዲ ፍራንስ ንወዲ ጋንቱ ዮናስ ቪንጌጋርድ ክሰርሕ እዩ ኣትዩ። ከምቲ ዝተዋህቦ ሓላፍነት ድማ ንብርክት ዝበሉ መጥቃዕትታት ታደይ ፖጋቻ ኣበርዒኑ ቪንጌጋርድ ግዜ ከይንጸፎ ዝነበሮ ጸዓት ዝሃበ ተቐዳዳማይ እዩ። ጆርጊንሰን ንመበል 19 መድረኽ ቱር ዲ ፍራንስ ክዕወተሉ ተቐሪቡ እኳ እንተነበረ፣ እቲ ዘይምሕር ፖጋቻ ዓወት ኣርእዩ ክስእን ካብ ዝገበርዎ እዩ። ዓወታት ፓሪስ ኒስን ድዋርስ ቱር ቭላንደርስን እተን ተጠቀስቲ ክልተ ዓወታት ማቴዎ ጆርጊንሰን እየን። 10ይ ኣባል ሶዳል ኩዊክስቴፕ ቤልጅማዊ ቲም ሜሪለር። 10ይ ናይ መወዳእታን ሕጹይ ናይዚ ሽልማት ቤልጅማዊ ኣባል ሶዳል ኩዊክስቴፕ ቲም ሜሪለር እዩ። ቲም ሜሪለር ኣብዚ ዓመት 16 ዓወታት ብምምዝጋብ እዩ ናይዚ ዓመት ውድድራቱ ዛዚሙ። ክልተ መድረኻት ኣብ ዙር ኣልኡላ፣ ሰለስተ መድረኻት ጂሮ ዲ ኢታልያ፣ ሰለስተ መድረኻት ዙር ሕቡራት ኢማራት ዓረብ፣ ክልተ መድረኻት ዙር ቤልጁም፣ ሻምፒዮን ኤሮጳ፣ ሓንቲ መድረኽ ኣብ ዙር ፖላንድ፣ ገለ ካብቶም 16 ዓወታት ቲም ሜሪለር ናይዚ ዓመት እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።